ቅድሚ ዓመት ኣቢሉ ኾና ኣብ ሓደ መርዓ ተዓዲመ ኸይደ ነይራ ኣብቲ መርዓ ብዕላል ዝፈልጦም ሰብኣይ ርኢ መሰበልክዎም ከይደ ምስኦም ኮፍ ኢለ ዕላል ክዕልል ደስ ስለ ዝበለኒ ከይደ ምስኦም ኮፍ ብል እዞም ሰብኣይ እዚኦም ብዙሕ መፅሓፍቲ ካብ ፈረንሳይ ካብ ናይ እንግሊሽ መፅሓፍቲ ብዙሕ መፅሓፍቲ ልዕሊ 10 ዝኾኑ መፅሓፍቲ ዝተርጎሙ ሰብኣይ እዮም ሶ ከይደ ምስኦም ኮፍ ኢለ ዕላል ጅምር ሶ ኣብ መንጎ ዕላል ኣነ ከዓ ብዛዕባ መፅሓፍቲ ምዕላል ንጅምር ኣነ ከዓ መፅሓፍቲ ምንባብ ፈቲ ኣነ እውን ብዙሕ መፅሓፍቲ የንብብ እየ ተገለለ ኣብ ሶምን ሓንቲ መፅሓፍ ከንብብ ኣለኒ ዝብል ዕላማ ይደለኒ ከምኡ ከዓ ድገብር ብዝተኻለኒ መጠቃ ከም ክገብር ዝፍትን ምናልባት ሓሊፉ ክነጥር ክእል ግን ዳስ ማይ ጎል ብሎም ማለት እዩ ኦ መፅሓፍ ተንብብ ኢኻ ፅቡቕ ከምስ ትብል መፅሓፍ ስንቢብካ ትፈልዶ ይብሉኒ ኣረቃ ይፈልጥኒ ይብሎም ከምስ ትብል መፅሓፍ ከንቢብካ ትፈልዶ ኣይፈልጥኒ ሓሙሽተ ዝኾነ መፅሓፍ ጠቂሶምለይ ካብተን ሓሙሽተ መፅሓፍቲ ሓንቲ እኳ ዘንብብኳ ተሳይና ሽዑ ከምዚ ኢሎምኒ ክላስ ቅበል እንታይ ዳ መፅሓፍ ንብብ እየ ትብል ኢሎምኒ ከምዚ ነይሩ እቶም ተንፀቑ ስለይ ዝነበሩ መፅሓፍቲ ናይ ልቢ ወለድ ዝነበረ ዓይነት መፅሓፍቲ ነይረን ኣነ ከዓ ኣብ ሂወተይ ዳርጋ ካብ 10 ዘይሓልፋ ልቢ ወለድ መፅሓፍቲ ኣንቢበ እሱ ኸማን በጋጣሚ ሰባት ሪኮመንድ ገይሮም ወይ ብዕላል ገኒኑ ዝሰማዕኽዎን መፅሓፍቲ ዘይኮይነን ልቢ ወለድ መፅሓፍቲ ኣየንብብኒ ኣነ ናተይ ስቶሪ ክነገረኩም ድሕር ኮይነ ካብ ቀደም ካብ ንእስነተይ ጀሚረ መፅሓፍ ናይ ምንባብ ልምዲ ዝነበረና ዓይነት ሰብኣይ ነበርኩ ንእሽተይ ከለኹ መፅሓፍ ምንባብ ዝበሃል ኣይፈቱን ነይረ ኣይ ሪመምበር ዝክር ኣብ ስመራ ከለኹ ኣቦይ ወሲዱ ናይ ብሪቲሽ ካውንስል ሜምበርሺፕ መፅሓፍቲ ላይብረሪ ምንቲ ክወስድ ሜምበርሺፕ ናይ ዓመት ከፊትለይ ኣብታ ዓመት ምልእቲ ሓንቲ መፅሓፍ ሳኸማን ብክንደይ መከራ ይወድያ በቃ ግርግር ይብለኒ ነይሩ መፅሓፍ ከንብብ ብዙሕ ኣይፈቱን እየ ነይረ ዳርጋ ዝሓለፈ 7 ዓመት ኣቢለ መፅሓፍ ምንባብ ጀሚረ ናይ መፅሓፍ ትርጉም ምስተረዳእኒ ባዕለይ ከዓ ከንብብ ጀሚረ በጋጣሚ ገለገለ መፅሓፍቲ ከንብብ ምስ ጀመርኩ ድሓር ናብቲ ናተይ ፓሽን ናብቲ ናተይ ሕልሚ ከኣቱ ምስ ጀመርኩ መፅሓፍቲ ፍቕሪ ክሕዘኒ ጀሚሩ ብፍላይ ከዓ ምስቲ ተውህቦ ናተይ ዝኸይድ መፅሓፍቲ ከንብብ ምስ ጀመርኩ ሓንሳብ ጀሚራ ኣብ ሓንቲ መዓልቲ ዝውዳእሉ ግዜ ኣሎ በቃ ዝህንጠየሉ ግዜ እውን ክፍጠር ጀሚሩ ሶ ሰለስተ ዓይነት ሰብ እዮም ዘለዉ መፅሓፍቲ ብዛዕባ መፅሓፍ ክንዛረብ ከለና ሰለስተ ዓይነት ሰብ ኣንበብቲ እዮም ዘለዉ እቶም ሓደ ልቢ ወለድ ዓይነት ከምዞም ዝሶም ሰብኣይ ዝነገርኩኹም ናይ ልቢ ወለድ ዓይነት መፅሓፍቲ ዘንብቡ እዮም ብዙሕ መፅሓፍቲ የንብቡ እዮም ግን ናይ ልቢ ወለድ መፅሓፍቲ እዮም ዘንብቡ እቶም ካልኣይ ከዓ መፅሓፍ ዘንብቡ ውሕድ መፅሓፍቲ እዮም ዘንብቡ ግን መፅሓፍ ዘንብቡሉ ምክንያት ሰባት ክዕልሉ ከለዉ ከምዚኣ ትብል መፅሓፍ እኮ ከምዚ ዝብል ኣሎ ኢሎም ንምጥቃስ ደስ ስለ ዝብሎም ምስ ሰባት መሕወሱ ክኾኖም ኢሎም እቶም ካልኣይ ሰባት እቶም ሳልሳይ ግን እቲ ዘንብቦ መፅሓፍ መሪፆም እዮም ዘንብቦ ኣብ ሂወቶም ዝጠቕሞም ከዓ እዮም ዘንብቡ ንኣብነት ኣነ ከንብብ ድሕር ኮይነ እታ መፅሓፍ መሪፀ ኣብ ሂወተይ ዝጠቕመኒ ኣብ ነፍሰይ ኣፕላይ ክገብሮ ዝኽእል እቲ ዝፀሓፎ ሰብ ከዓ ሂወቱ ዝለወጠ ሰብ ክኾን ኣሎ ሶ ዘንብቦ መፅሓፍቲ ወይ ብዛዕባ ፋይናንስ ክኾን ኣሎ ብዛዕባ ፋይናንስ ዝምህር ክኾን ኣሎ ወይ ብዛዕባ ሴልስ ናይ ቢዝነስ ክኾን ኣሎ ወይ ብዛዕባ ማይንድሰት ወይ ከዓ ናይ ፐርሰናል ዲቨሎፕመንት ክኾን ኣሎ ወይ ከዓ ብዛዕባ ናይ ሳይኮሎጂ ናይ ሰባት ሳይኮሎጂ ሂማን ሳይኮሎጂ ዝተተሓሓዘ ክኾን ኣሎ ከንብብ ድሕር ኮይነ ምዞም ነገራት እዚኦም ዝተተሓሓዘ እየ ዘንብብ ምክንያቱ ዳስ ማይ ፓሽን ኣነ ናይ ፐርሰናል ዲቨሎፕመንት ኢንዱስትሪ ስለ ዘለኹ ምስ ናይ ኮቺንግ ናተይ ዝኸይድ ንቢዝነሰይ ከዓ ክዕቢ ዝኽእል ፋይናንሻል ንዓይ ክዕብየኒ ዝኽእል ዓይነት መፅሓፍቲ ከንብብ ዝደሊ እሱ እውን እየ ዘንብብ ኣነ ብዙሓት ሰባት ብዙሕ መፅሓፍቲ ዘንበቡ ፈልጥ ግን ሂወቶም ዘይተለወጠ ምክንያቱ ትዘንብቦ ዓይነት መፅሓፍቲ እዩ ከዓ ከምኡ ንክኸውን ገይሮም ገለ ሰባት ከዓ ውሕድ መፅሓፍቲ ዘንበቡ ግን እቲ መፅሓፍቲ ዘንበብዎ ከዓ ሓደ ብሓደ ኣብ ተግባር ስለ ዘውዓልዎ ከዓ ሂወቶም ዝለወጡ ሰባት ከዓ ይፈልጥ እየ ሂወቶም ዝለወጡ ክብለኩም ከለኹ ቶታሊ ብዝተፈላለየ ዓይነት ብጥዕንኦም ኣካላዊ ብቕዓቶም ኣተሓሳስቦኦም ኣታዊኦም ፋሚሊኦም ሰባት ዘለዎም ርክብ ብሓፈሻ ሂወቶም ዝቀየሩ ሰባት እየ ዝብለኩም ዘለኹ ስለዚ መፅሓፍ ከተንብቡ ድሕር ኮንኩም ንምንታይ ኢኹም መፅሓፍ ተንብቡ ዘለኹም ፍለጡ እንታይ ዓይነት መፅሓፍ ኢኹም ተንብቡ ፍለጡ ልቢ ወለድ ጥዑም እዩ ደስ እዩ ዝብለካ ንኸተቋርፆ እውን ኣይደፋፍኣካን እዩ ብጣዕሚ እዩ ዘብህገካ ናይ ልቢ ወለድ መፅሓፍቲ እንተኾነ ግን ኣብ ሂወትና ዘምፅኦ ለውጢ ዳርጋ የለን ክንብል ንኽእል ናይ ምንባብ ልምድና ከማዕብለልና ክእል እንተኾነ ግን ምናልባት ንጀመርቲ መፅሓፍ ንምንባብ ዝጅምሩ ዘለዉ ድሕር ኮይኖም ብልቢ ወለድ ክጅምሩ እቲ ናይ ምንባብ ባህሎም ምእንቲ ክዓብዩ ይኽእሉ እዮም እንተኾነ ግን ዝተንብቦ መፅሓፍቲ ኣብ ሂወትኩም ለውጢ ከምፅእ ክእል ኣለዎ ኣነ ናተይ ሜንተር መፅሓፍ ከንብብ ከሎ ቻፕተር እዩ ዘንብብ ኦኬ እዛ ቻፕተር እየ ዘንብባ ዘለኹ እሳ ተግባራዊ ምስ ገበርክዋ ከዓ ናብታ ኔክስት ቻፕተር ክምለስ እዩ ዝብል ሂወቱ ከዓ ላይክ ብጣዕሚ ዝገርም
لو تخايو خازلو واب هيوتو ناي بزح حسابات هيوتو قيري كابناتو حليفو سلازي ستنبو مصحفتي نمتايكم تنبو مجمريا مساخم نتاي ركبالو نتاي باشنكم نتاي دليتكم نمتايكم كنت مصحف تنبو زلخم غزيكم متفاقكم دي ترافكم نتاي عينت مصحفتكم كتنبو تليو فلتو كم انتو يزبلكم انا زنبو مصحفتي بزعبه فاينانس ناي فاينانس يحب بزح عينت ناي فاينانس مصحفت له ناي بيزنس مصحفت له ناي بيزنس مصحفت خالو بزح عينت ناي بيزنس مصحف ناي فاينانس ناي روبرت كيوزاكي لكم بروجرام ريش داد ده كاش فلو كوادرانت كوم زعما مسلو بزح ناي توني رابنس ماني ماستري بزح مصحفت لكم ناي بزعبه فاينانس كوم ناي بيزنس بكم مصحفت له بطعم زغرم ناي راسل برانسر .com secret expert secret زبل على جو برو بزح مصحفت له ناي بيزنس the blue ocean ده امسلو بفلاي ناي مشمو خنبو خلوه .com secret expert secret زبل قري مني انا كم زي عينت ديتيل مخا وسيد كاتغوارا خد قبل تخل مصحف سبك تصحف فيه مالك ديو الا تقري ما ذنبكم مصحف ناي نيغوشيشن على ناي سيلز مصحف على هيومن سايكولوجي خا علوكم عاد مصحفتي مسناتكم سلاح مسناتكم بيزنس ويكا مسناتكم باشنز خير كتنبو لازم قاطع معدمكم كم زي عين فيديوهات كم تصكم لحد اليوم فولو غورو